ሰላም፣ ከመይ ውዒልኩም? ከመይ ሓዲርኩም? ክቡራት ተኸታተልተይ፣ ናይ ሎማዓንቲ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ኣብ ሶሻል ሚድያ ብጣዕሚ መዘራረብቲ ዘለውን ሓደሽን ዛዕባታት ናልዕል ክንርኢ ኢና። ምስ ኤርትራ ርክብ ክህልወና ኣለዎ ዝብል እምነት ኣለኒ፣ ምስ ህዝቢ ኤርትራ። ሎሚ ጋጥም ጉድ ብጣዕሚ ኢኻ ትግረም። ባርቹ ዝበሃል ትግራዋይ ቲክቶከር ሓትፎ እሱ ካብ ገዛ ምስ ወፀ ምስ ካልእ ናይጀርያዊ ጸሊም ወዲ ከምዚ ትርእይዋ ዘለኹም። ክሳብ መጨረሻ ምሳይ እንተጸኒሕኩም እዚኣቶምን ካልኦትን ክንርኢ ኢና። እዚ ምድላው ዝተመቸኩም ከዓ ሳብስክራይብ እና ላይክ እናገበርኩም ጀምርዎ ክብለኩም ይደሊ። ሕዚ ናብ ናይ መጀመርያ ምድላው ክሕልፈኩም፣ ሰናይ ምክትታል። ሎሚ ጋጥም ጉድ ብጣዕሚ ኢኻ ትግረም። ባርቹ ዝበሃል ትግራዋይ ቲክቶከር ሓት ፎሎወርስ ዘለዎ እዩ። ሎሚ ካብ ዓዲ ተመሪዑ ዘምፅኣ ሰበይቱ ምስኡ ልዕሊ 4 ዓመት ኣብ ዓዲ እንግሊዝ ዝገበረት እሱ ካብ ገዛ ምስ ወፀ ምስ ካልእ ናይጀርያዊ ጸሊም ወዲ ከምዚ ትርእይዋ ዘለኹም ክትሰዓዓም ምስ ረኸባ ፖሊስ ጸዊዑ ንዕኦም ከትሕዞም እንከሎ ላይፍ ኣትዩ ድማ ነቲ ጉዳይ ብቐጥታ ከመሓላልፎ ውዒሉ። እስኪ ኢድ ብኢድ ብኻታ ኣይኮነን ክሽርሙጢ ኣቲ ኣብ ልዕሊ ክትሽርሙጢ። ኣነ ጽቡቕ ዝገበርኩልኪ ንዓኺ 10 ገለ ዓመት ንዓኺ እኮ ጥውር ነይረ። ኣነ ቤተሰበይ ረሲዐ፣ ቤተሰበይ ሰደ ከይሰደድኩ ንቤተሰብኪ እኮ ሰደልኪ ነይረ፣ ረሲዕኽዮ። ከፊልክና 12,000። ኣጆ ኺዲ፣ ምስ ተሓቂፉ ጥራይ ኺዲ። ከፊልክኒ ኢኺ። ረኣይዎም ጥራይ ስኢልኩም በቃ። እዚኦም እዮም ክልቲኦም ሕጂ ንዑ ሒዛቶም። ኣጆኻ ሓወይ፣ ኣጆኻ፣ ኣጆኹም ኖርማል። ኣነ ነዚኣ ላዕሊ 30,000 ከፊለ ዘምፀኹዋ እየ፣ ተረዲእኩም? እዚኣ ግን ከምዚ ገይራትን ድሕሪ ግዜ ክጉዳይ እኮ፣ ኦፍኮርስ ክጉዳይ። ሕጂ ከምዚ ዝብል ዘለኹ ስምዒታዊ ኮይነ ገለ ዓውዓው ኢለ ጠለ ፀኒሓ ተደቃ ዝጎደላ ነገር ኣይነበራን። ሽዋይነሽ ገዛኣ ሙሉእ እዩ። መፂኹም ረኣይዎ፣ ማንም ሰብ ይፈልጥ። ቤተሰባ በሊዖም ዘይፈልጡ ዝነበሩ ጥሩራት እዮም። ሕጂ በቃ ሙሉኣት ኮይኖም እዮም። ተረዲእኪ? ኩሉ ነገር ሰላም ነይሩ እዩ። እሳ ግን ካልእ ጀሚራ። ያ ተተጋግየ ንገሩኒ፣ ይጋገ እንድሕር ኣለኹ። ኣነ ይጋገ እየ፣ ተረዲእኩም? ጉድ እዎ፣ እዚኣ ናይዚኣ ጉድ እኮ ይውዳእኒ እኮ። ትሕባእ ኮላ። ናበይ ክትሕብእ እሞ ኩሉ ስእልኺ ምሳይ እንድዩ። ምሳይ እንዲኺ 4 ዓመት ነቢርኪ። ኦኬ፣ ኦኬ፣ ኦኬ። ያ። ገለ ካብቲ ዝነበረ ዝረኣኹሞ ቪድዮ ኮይኑ ምስ ኤርትራ ርክብ ክህልወና ኣለዎ ዝብል እምነት ኣለኒ፣ ምስ ህዝቢ ኤርትራ። ብኸመይ? ብስሩዕ ማለትስ ኣነ ዝምነዮ ምስ ኩሉ ህዝቢ ብሰላም ክንነብር፣ ብሰላም ክንንግድ፣ ብሰላም ዕልል ክንብል ምስ ኩሉ ህዝብታት እየ ዝምነይ። እዚ ከመይ ጌርና ኢና ናብኡ ክንበፅሕ ንኽእል ዝብል እውን ብስልጡንነት፣ ብስልጡን ክብለካ ተለኹ ብናይ ፖለቲካ መፍትሒ እዩ እምበር ብኩናት ክመፅእ ዝኽእል ነገር እዩ ዝብል እምነት የብለይ። ምስ ኤርትራ ዘለና ርክክብ ሕጋዊ ክኸውን ኣለዎ። ሕጋዊ ክኸውን እንተኮይኑ ድማ ብፕሪቶርያ ኢኻ ሕጋዊ ክትገብሮ ትኽእል። ፕሪቶርያ ከመይ ክኸውን ማለት እዩ? ንሕቶ ኢኻ ትቐርብ። መፍትሒ ዋና እንታይ እዩ? ሎማዓንቲ ወግዕና እውን ኣብ መፍትሒ ዛዕባታት ከም ነውግዕ ኣዲብና ስለ እናውጋዕና የፀናሕና መፍትሒ ሓሳባት ኢና ነውግዕ ስለ ዘለኹ። ናበይ እዩ ዝመርሕ? ናብ ፅቡቕ ነገር ክመርሕ ከም ዘይክእል ግልፂ እዩ። መፍትሒ ቅድሚ ሕዚ ከልዕሎ መወኪለ ነይረ እየ። ናይ ፕሪቶርያ ስምምዕ ምስፋሕን ምትግባርን ዝብል እምነት እዩ ዘለኒ እቲ ዋና መፍትሒ። ኣብ ሓደ ግዜ ተፈላልዮም ኣለዉ። ሓድሽ ፓርቲ እውን ተመስሪቱ እዩ። ስምረት። ስምረት። ሶ ፕሪቶርያ እውን ሓደ ዋና መጠንጠንያ መረፃ እዩ። መረፃ ምስ ተኻየደ እዩ ምስ ኢትዮጵያ ዘለና እውን ሕጋዊ ርክክብ፣ ብሕገ መንግስቲ ዝተበለ ርክክብ እውን ዝምለስ። ስለዚ ኣነ መፍትሒ ክኸውን ዝኽእል መረፃ እዩ ዝብል እምነት እዩ ዘለኒ። እቲ ፖለቲካል ኣፈላላይ ናብ ህዝቢ ኣቕሪብካ ህዝቢ ዝውስነሉ ኩነታት ክፍጠር ኣለዎ። ስልጡን ኣካይዳ እውን፣ ናይ ስልጡን ማሕበረሰብ ኣካይዳ እውን እሱ እዩ ዝብል እምነት እዩ ዘለኒ። ምስቲ ሓደ ነቲ ሓደ ምውጋን ዝብል እታ ፕሪቶርያ ምስፋሕ ዝበልኩኻ፣ ምስ ኤርትራ ርክብ ክህልወና ኣለዎ ዝብል እምነት ኣለኒ፣ ምስ ህዝቢ ኤርትራ። ብኸመይ? ብስሩዕ ማለትስ ኣነ ዝምነዮ ምስ ኩሉ ህዝቢ ብሰላም ክንነብር፣ ብሰላም ክንንግድ፣ ብሰላም ዕልል ክንብል ምስ ኩሉ ህዝብታት እየ ዝምነይ። እዚ ከመይ ጌርና ኢና ከመይ ጌርና ኢና ናብኡ ክንበፅሕ ንኽእል ዝብል እውን ብስልጡንነት፣ ብስልጡን ክብለካ ተለኹ ብናይ ፖለቲካ መፍትሒ እዩ እምበር ብኩናት ክመፅእ ዝኽእል ነገር እዩ ዝብል እምነት የብለይ። ምስ ኤርትራ ዘለና ርክክብ ሕጋዊ ክኸውን ኣለዎ። ሕጋዊ ክኸውን እንተኮይኑ ድማ ብፕሪቶርያ ኢኻ ሕጋዊ ክትገብሮ ትኽእል። ፕሪቶርያ ከመይ ክኸውን ማለት እዩ? ንሕቶ ኢኻ ትቐርብ ነቶም ኣፍሪካ ሕብረት፣ ነቶም መተሓባበርቲ። ቅድሚ ሕዚ ዝወግኡና ሓይልታት ሕዚ በባዕሎም ክዋግኡ ይዘጋጀው ኣለዉ። ንዓና እውን ኢምፓክት ስለ ዘለዎ ሰለስቴና ናብ ጠረጴዛ ንምፃእ፣ ኩለና ሰለስቴና እውን ጥራሕ ኣይኮነን፣ ኩሉ ዝተሳተፈሉ ኣካልስ ናብ ጠረጴዛ ንመፀሉ ኩነታት ፍጠሩልና ኢልካ ትሓትት። ምምሕያሽ ይፈቅድ እዩ ፕሪቶርያ። ሓደ መመሓየሺ እዚ እዩ። እቲ ማልቲላትራል ዝኾነ ስምምዕ የድልየና ኢልካ ምክታዕ እዩ። ከም ኣጀንዳ ምልዓል እዩ። ኤርትራ ኣብኡ ተኻቲዓስ፣ ኣብኡ ተካቲታስ ክትካታዕ፣ ኣብ ጉዳይ እቲ ፀገምስ ዝፍትሐሉ መንገዲስ ኤርትራ እውን ትኣትወሉ መንገዲ ምፍጣር ይከኣል እዩ? ይከኣል እዩ ዝብል እምነት ኣለኒ። ማለትስ ርክክብ ተተፈጢሩ፣ የለን እንዲዮም ዝብሉና ዘለዉ፣ ተሃልዩ ግን ኦልሬዲ ሰላም ፈጢርካ ኣለኻ ማለት እዩ። ሓቀይ? ኦር ሰላም ክትፈጥር፣ ክትረዳዳእስ ትኽእሎ ሓይሊ እዩ ማለት እዩ ሻዕብያ። ተረዲኻኒ ዶ? ሶ ዘን ብፎርማል ብዝኾነ መንገዲ እውን ክትረዳድኦ ትኽእል ኢኻ። ብሕጊ ዝተደገፈ ርክክብ እውን ክትፈጥር ትኽእል ኢኻ ዝብል እምነት ኣለኒ። እዚ ቅድሚ ሕዚ እውን ኣልዒለዮ ነይረ እየ። ናይ ማልቲላትራል ዝኾነ እንትን ስምምዕነት ጥቕሚ ኣብ መንጎ እቶም ሓይልታት ምትእምማን ከይፍጠር እዩ። ተረዲኻኒ ዶ? ሕዚ ኤርትራን ሻዕብያን ብልፅግናን ዝተባኣስዎ ሓደ ፕሪቶርያ እንድያ ኣባኢሳቶም፣ ብፕሪቶርያ እዮም ክዕረቑ ዝኽእሉ ዝብል እምነት እዩ ዘለኒ። ብናይ ፖለቲካ መፍትሒ እዩ እምበር ብኩናት ክመፅእ ዝኽእል ነገር እዩ ዝብል እምነት የብለይ። ምስ ኤርትራ ዘለና ርክክብ ሕጋዊ ክኸውን ኣለዎ። ሕጋዊ ክኸውን እንተኮይኑ ድማ ብፕሪቶርያ ኢኻ ሕጋዊ ክትገብሮ ትኽእል። ፕሪቶርያ ከመይ ክኸውን ማለት እዩ? ንሕቶ ኢኻ ትቐርብ ነቶም ኣፍሪካ ሕብረት፣ ነቶም መተሓባበርቲ። ቅድሚ ሕዚ ዝወግኡና ሓይልታት ሕዚ በባዕሎም ክዋግኡ ይዘጋጀው ኣለዉ። ንዓና እውን ኢምፓክት ስለ ዘለዎ ሰለስቴና ናብ ጠረጴዛ ንምፃእ፣ ኩለና ሰለስቴና እውን ጥራሕ ኣይኮነን፣ ኩሉ ዝተሳተፈሉ ኣካልስ ናብ ጠረጴዛ ንመፀሉ ኩነታት ፍጠሩልና ኢልካ ትሓትት። ምምሕያሽ ይፈቅድ እዩ ፕሪቶርያ። ሓደ መመሓየሺ እዚ እዩ። እቲ ማልቲላትራል ዝኾነ ስምምዕ የድልየና ኢልካ ምክታዕ እዩ። ከም ኣጀንዳ ምልዓል እዩ። ኤርትራ ኣብኡ ተኻቲዓስ፣ ኣብኡ ተካቲታስ ክትካታዕ፣ ኣብ ጉዳይ እቲ ፀገምስ ዝፍትሐሉ መንገዲስ ኤርትራ እውን ትኣትወሉ መንገዲ ምፍጣር ይከኣል እዩ? ይከኣል እዩ ዝብል እምነት ኣለኒ። ማለትስ ርክክብ ተተፈጢሩ፣ የለን እንዲዮም ዝብሉና ዘለዉ፣ ተሃልዩ ግን ኦልሬዲ ሰላም ፈጢርካ ኣለኻ ማለት እዩ። ሓቀይ? ኦር ሰላም ክትፈጥር፣ ክትረዳዳእስ ትኽእሎ ሓይሊ እዩ ማለት እዩ ሻዕብያ። ተረዲኻኒ ዶ? ሶ ዘን ብፎርማል ብዝኾነ መንገዲ እውን ክትረዳድኦ ትኽእል ኢኻ። ብሕጊ ዝተደገፈ ርክክብ እውን ክትፈጥር ትኽእል ኢኻ ዝብል እምነት ኣለኒ። እዚ ቅድሚ ሕዚ እውን ኣልዒለዮ ነይረ እየ። ናይ ማልቲላትራል ዝኾነ እንትን ስምምዕነት ጥቕሚ ኣብ መንጎ እቶም ሓይልታት ምትእምማን ከይፍጠር እዩ። ተረዲኻኒ ዶ? ሕዚ ኤርትራን ሻዕብያን ብልፅግናን ዝተባኣስዎ ሓደ ፕሪቶርያ እንድያ ኣባኢሳቶም፣ ብፕሪቶርያ እዮም ክዕረቑ ዝኽእሉ ዝብል እምነት እዩ ዘለኒ። ክሳተፉ ክኽእሉ ኣለዎም። ክውን ናይ ምዃን ዕድል ከ እኒአዎ ዶ? ኣብነት ሓሳብ እዚ ተዝኸውን እንድዩ፣ ክውን ናይ ምዃን ዕድላት ከ ኣለዎ ዶ? ምስቲ ዘሎ ናይ ከባቢና ዕድል? ሕዚ ንኣብነት ኣብ ናይ ዲፕሎማሲ ማሕበረሰብ እቶም ኣነ ውሑዳት ዝረኽቦም ድጋፍ ዝረኽበ ሓሳብ እዩ። ትኽክል እዩ፣ ዩኒላትራል ምዃኑ ጌጋ እዩ ነይሩ ዝብል ካብ ብዙሓት ይሰምዕ። ሶ ምስዚኦም ሓይልታት እዚኦም ተሰሊፍካ ናይ ፖለቲካ ስራሕ ምስራሕ እዩ። ክኸውን ስለ ዘለዎ ክኸውን ክንገብሮ ኣለና ዝብል እምነት እዩ ዘለኒ። ኣብቲ ቅድም ኢለ ዘልዓልክዎም እቶም ናይ ወሰና ወሰን ከባቢታት ኣብ ዓፋር ዕጡቓት ኣለዉ፣ ምስ ኤርትራ እውን ዝፍፀም ዘሎስ ናበይ ዘምርሕ ይመስለኪ? ኩነታቱ ክትዕዘብዮ ከለኺ ሓሳብ ክሰምዕ ደሊ ነይረ። በባዕልና ክንቃተል። ግልፂ እዩ። ኩሎም ዝፈልጥዎ እዮም። ዝጠፍኦ ሰብ ኣሎ ኢለ ኣይኣምንን። ኢትዮጵያን ኤርትራን ከ ናብ ውግእ ይኣትዋ ኣለዋ ዶ? ኩነታቱ ሕዚ ድሌታት ከም ዘሎ ቀጥታ ለኣቲ ይመስል ዶ እቲ ኩነታቱ? ግልፂ ዘይኮኑለይ ነገራት ኣለዉ እዮም። ናይ ዓለም ኩነታት ይፈቅዱ ድዮም ኣይፈቅዱን ገለ ዝብል እንትን ሕቶታት ኣለዉ ንባዕለይ። ድሌት ከም ዘሎ ግን ግልፂ እዩ። ብዙሕ ዝዛረቡ ናይ እንትን ምስ ናይ ዓሰብ ተራኺቡ ዝዛረብዎ ነገራት ስለ ዘሎ ማለት ምልክት ኣሎ እዩ። ሶ እቲ ምልክት እሱ ናብ ካሊእ ደረጃ ከየበለ ቀልጢፍካ መፍትሒ ሓሳብ ሒዝካ ኣብ ዙርያ እቲ መፍትሒ ሓሳብካ ድማ ናይ ዓለም ማሕበረሰብ ኣሰሊፍካ ካልኦት ህዝብታት ኢትዮጵያ ይኹኑ ኣብ ኤርትራ ዘለዉ ህዝቢ ኣሰሊፍካ ናይ ፖለቲካ ስራሕ ምስራሕ እዩ። ኣብዚ ትግራይ ዝህልዋ ግደኸ እንታይ እዩ ክኸውን ዝኽእል? እሱ እኮ እዩ ከም ኣጀንዳ ክነቕርቦ ኣለና ከም ትግራይ። ኣብቲ ኣጀንዳ እሱ ድማ ካልኦት ሓይልታት ክነስልፍ ኣለና ዝብል እምነት እዩ ዘለና። እቲ ፕሪቶርያ ብምስፍሓስ ናብቲ ሰላም ክመፀሉ ዝኽእል ጉዳያት ማለት እዩ። እዚ ግዜ ሕዚ ዝረብ ዘሎ እቲ ናይ ትግራይ ምምሕዳር ከየካተተስ ብፌደራል መንግስቲ ናይ ምምላስ ስራሕቲ ምድላዋት ይካየድ ኣሎ ገለ ይበሃል ኣሎ እሞ እሱ ኸ እንታይ ፀገም ዝፈጥር ይመስል? ብዘይምርዳእ ብምንታይ፣ I don't know፣ ብምንታይ ብኣየንኡ ማንዴት እዩ ከምኡ ክገብር ዝኽእል? ምስቲ ፌደራል መንግስቲ ተፀጊዑ ዘሎ ሓይሊ ብበይንኡ ማንዴት፣ በይንኡ ሕጋዊ ማንዴት እዩ፣ በይንኡ ሞራላዊ ማንዴት እዩ ከምኡ ክገብር ዝኽእል ዝብል ሕቶ ኣለኒ። ሕዚ እውን ፕሪቶርያ ክታ መጠንጠኒታ ክትኸውን ትኽእል። ተስፋ ዝገብሮ ሕዚ ዝኒሄ ግዜያዊ መንግስቲ ደጊሙ ደጋጊሙ ፕሪቶርያ ክፍፀም ኣለዎ፣ ፎርማል ዝኾኑ ስትራክቸራት ክኽተሉ ኣለዎም ኢሉ ከቕርብ ኣለዎ ዝብል እምነት ኣለኒ። ትኽክል ማለት ኣብዚ ዘለዎ መርገፂ ትኽክል ኢለ እየ ዝኣምን። ተደጋጋሚ ህወሓት ለግዜያዊ ምምሕዳር ይፅውዑ፣ ነቶም ፓነሊስት ለመድረክ ከዘጋጅው ይፅውዑ እሞ ህወሓት እውን ሰሙን ሰሙን ዳርጋ ኣብቲ ዘውፅኦ መግለፂ ዝሰምዖስ ኣይንርእን ኣለናን። ካብቶም ብተደጋጋሚ ብፅሑፍ እንዲና ንርኢ ኣለና፣ ግን ዝሰምዓ ኣይረኣየና። ውሕልና ስለ ዘይብሎም። ተካይዶም። እወ። ውሕልና ለይተመልኦ እዩ። እወ። ፅቡቅ። ናብ ደቡብ ትግራይ ኣንተ ወልዕል ለበልናዮ ዝተወሰነ ክንቕፅል ስለ ዝደለኹ ካሊእ መልክዕ ንሓዘ ይኸድ ኣሎ። ዕጥቃዊ ልመስል ምንቅስቃስ ንርኢ ኣለና ኢና። ኣብ ዞባ ደቡብ ንሃፍቱ ኪሮስ ምስ ተልዓሉ ህዝቢ ተቃውሞ ስሚዑ ሰልፍታት ኣካይዱ። ናይ ዝናቡ ገብረ መድህን ተባሃለ ብህወሓት ማእከላይ ኮሚቴ ዝኾነ ምስ ተሾመ ንዑ ተቃውሞ ስሚዖም። ምስቲ ዓንቶ ዝመለስክዎ እዩ ዝመስለኒ። ኔሽን ቢልዲንግ ፌሊየር ኣጋጢሙና ኣሎ። ጋፕ ተፈጢሩ ኣሎ ኢልና ክንኣምን ክንኽእል ኣለና። ሓደ ብሓይሊ ዝኸውን ነገር ከምዘየለ ክንርዳእ ኣለና። ብዴሞክራሲያዊ መንገዲ ዝቐረበ ሕቶ ብዴሞክራሲያዊ መንገዲ ክምለስ ከም ዘለዎ ክንኣምን ኣለና። ንቶም ሓራ መሬት ድዩ ዋትኤቨር ዘለዉ ንዖም እውን ዕድል ዘፅበሎም ዲሞክራሲያዊ ሕቶ ብዲሞክራሲያዊ መንገዲ ተተመሊሱ እዩ። ትካላውነት ዝተወሰነ ከውግዕ ደልየ ነይረ። ኣብ ትግራይ ዘለዉ ዝጣየሹ ትካላት ምስ ሕጋውነት ተታሒዝና ሓደ ከልዕሎ ደሊ ብዛዕባ ሴንትራል ኮማንድ ዝበሃል። ናይ ኤርትራ ባሕርና እቲ ዝበለጸ ባሕሪ እዩ። ናይ በዓል ዱባይ ሓመድ ይፈስስ እዩ። ኣታ ይስሓቅ ብቻ። ሕጂ ድማ ኣንፍና ንሸነኽ ጅቡቲ ከመይ ዘይጥምት፣ ምስ ኩሎም ናይ ኣምሓራ ፋኖ ከመይ ዘይንራኸብ፣ ምስ ሸኔ ከመይ ዘይንራኸብ፣ ሽዑ ናብ ሱዳን ምስ ኣርሚ 70 ከመይ ዘይንራኸብ፣ ሽዑ ምስ ህዝቢ ሱዳን ከመይ ዘይንራኸብ፣ ቁሩብ ግይሽ ኢልና ድማ ምስ ጀዋር መሓመድ ከመይ ዘይነዕልል። ጽምዶ ዝጥምቶ ዘሎ ኣንፈታት የውክኤልኩም፣ ለባማት ስለ ዝኾንኩም ኣብ ነፍሰ ደምኩም ጸንብርዎ። ቅርበት ያለው ለቤተ መንግስት ቅርበት ያለው ማን ይተካዋል ብለህ ትገምታለህ ስለው ጌታቸው ሊተካው ይችላል። ለወደፊቱ አብይ አህመድ ጦርነት ውስጥ ወደ ጦርነት እየተዘጋጀ ነው። ጦርነት እየተዘጋጀ ለጦርነት ደግሞ ጌታቸው ረዳ ደግሞ ለፕሮፓጋንዳ የጦርነት ፕሮፓጋንዳ ምቹ ነው። አይተዋል። በ2 ዓመቱ የትግራይ ጦርነት ጊዜ በተለያየ ሚዲያዎች እየመጣ ከትግራይ ሲሰጣቸው የነበረ ቃለ መጠይቆች ምናምን ምናምን እሱ በጣም ተጽዕኖ ፈጣሪ ነበር ለጦርነቱ። እና እሱ እንደዛ አክት ያደርግልኛል ብሎ ሊሾመው ይችላል ብሎናል። እንደዛ ሊሾመው ይችላል ጦርነት፣ ምክንያቱም የጦርነት ፕሮፓጋንዳ፣ ጥሩ ፕሮፓጋንዳ ያስፈልጓል ጦርነት እያሰበ ስለሆነ ምንም ጥርጥር የለውም። አሁን ድብብቆሽ የሌለው አብይም ህዳሴ ግድብ ሄዶ እንደተናገሩ ሰምተናል። ቀይ ባህር እናመጣለን ብሏል። ይሄን ገንብተናል፣ ይሄ 30 ዓመት ታሪክ ነው እናመጣዋለን ብሏል። በጦርነት ነው የሚመጣው ይሄ። እንካ ይሄ ይበቃኛል፣ በእናትህ ውሰደው ምናምን፣ በቃ አልፈልገውም፣ ይሄ ምድረ በዳ ነው ብሎ መቼም አይሰጠውም። በዛ በኩል ጦርነት እንደሚፈልግ እና በተግባር እየነገረን ነው። ዲፕሎማቲክ ኮሚኒቲም ይሄን በደንብ አድርጎ ሪፖርት እያደረጉት ነው። ሪፖርት እያደረጉት ነው ወደየ ሀገሮቻቸው። ጀነራሉ ምን አለ? ተሾመ ገመቹ ምንድነው ስልጣኑ? ምንድነው የተናገረው? ሳብስታንሱ ምን ይመስላል? ተተንትኖ እየወጣ ነው። እና ሰውየውም በይፋ እየተናገረ ነው። ቀይ ባህር የትናንት ነው እናመጣዋለን፣ በስህተት ነው የሄደው ብሏል። በስህተት ብሏል ይሄን ቋንቋ። ስለዚህ በስህተት በኃይል ነው የሚታረመው። ለገሰ ቱሉ ሲሄድ ጌታቸው ይተካል ወይም ብሎ ጌታቸው እንደ ትግራይ ጦርነት ይሸፍንለታል ወይ ከተባለ አይሸፍንም። 10%ም አይሸፍንም። ጌታቸውን ጌታቸው ያደረገው TDF የሚባል ኃይል ነው። ጌታቸውን ጌታቸው ያደረገው ትግራዋይ የሚባል የትግራይ ህዝብ የሚባል ህዝብ ነው። የትግራዋይ መስዋዕትነት ነው። ጌታቸው ሞራል የሰጠው በዛ ደረጃ አክት እንዲያደርግ ያደረገው እንጂ የሞተ ሰራዊት ሞራሉ የላሸቀ ህዝብና ድርጅት ቢኖር ኖሮ ጌታቸው በዛ ደረጃ አክት አያደርግም ነበር። ከጀርባ አለ የሚያኮራ ድል፣ ትልቅ መስዋዕትነት የከፈለ ኮሚትመንት አሳይቶ ለህልውናው መረጋገጥ መስዋዕትነት የከፈለ ህዝብ፣ ድርጅት፣ ሰራዊት ነበር። ምናልባት ያ አይቶ ከሆነ እንደዛ አይደለም፣ እንደዛ አይደለም ሊሆን አይችልም። ባሕርታት ናይ ኤርትራ ዝበሃል ዘሎ ናይ ኢትዮጵያ ባሕሪ እዩ ነይሩ። ኩሉ እምበር ናይ ኤርትራ ኣይኮነን፣ ናይ ኢትዮጵያ እዩ ነይሩ። ስለዚ እዚ ዓብዪ ሪሶርስ፣ ዓብዪ ንብረት ናይ ሃገር ንሓንቲ ተነጸለት ዓዲ ብዝምታ፣ ብሱቕታ ማለት እዩ። ብሱቕታ ምስ ባሕራን ምስ ንብረታን ምስ ጥሪታን ክትኸይድ ምግባር ግን ዓብዪ፣ ዓብዪ፣ ዓብዪ ጌጋ እዩ።